ንመን ኢኻ ጠሚትካ? እዚኣስ ንዓይ ተትኸውን ኢልካ ትትምነያ። መዓልቲ ገለ ደርፍኻ ሰሚዓ ኣይደወለትን። ክንደይ ከም ዝጠመትካያ ከ ኣረጋጊጻ ድያ? ልክዕ ናብ ናይ ሰብ ባህሪ ቅርበት ዘለዋ ብኤሌክትሪክ ትሰርሕ ሰበይቲ ተሰሪሓ። ቲክቶክ ሙሉእ ብሙሉእ ተዓጽዩ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ሎማዓንቲ ቪድዮ፣ ሎማዓንቲ ርእስና ከዓኒ ንዓኹም መገድሲ እዩ ዝበልናዮ ሓበሬታታትን ከምኡውን ኣዘናጋዕቲ መደባትን ሒዘልኩም መፂእ ኣለኹ። ስለዚ ሳብ መወዳእታ ምሳይ ጽንሑ። ሓድሽ ድሕሪ ኮንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ መጀመርታ ኣገደስቲ ገደስቲ ሓበሬታት ክንርኢ ኢና ማለት እዩ። መጀመርታ ንሪኦ ብዛዕባ ዋትሳፕ እዩ። ዋትሳፕ ሓደ ጽቡቕ ፊቸር ሒዝልና መፂእ ኣሎ፣ ወይ ከዓ ሓደ ጽቡቕ ሴቲንግ ሒዝልና መፂእ ኣሎ ማለት እዩ። እሱ ከዓ እንታይ እዩ? ዝሰደድኩሞ ቴክስት ወይ ከዓ ዝሰደድኩሞ መልእኽቲ ኤዲት ክትገብርዎ ትኽእሉሉ መንገዲ ማለት እዩ። እዚ ከዓ እንታይ ማለት እዩ? ቅድሚ ሕጂ ንኣብነት ዝሰደድኩሞ ቴክስት እንድሕር ሃልዩ ወይ ከዓ ሽዑ ንሽዑ ምስ ሰደድኩሞ፣ እንድሕር ተጋጊኹም ካብ ተጋግየ ኢልካ ምጽሓፍ ወይ ከዓ ሓድሽ ቴክስት ካብ ምጽሓፍ፣ ንዓ ነታ ዝሰደድካያ ኤዲት ክትገብራ ትኽእለሉ ማለት እዩ። ኤዲት ትገብረላ መንገዲ ማለት እዩ። እዚ ምናልባት ቅድሚ ሕጂ ቴሌግራም ትጥቀሙ እንተነይርኩም ትፈልጥዎ ኢኹም፣ ወይ ካብ ቴሌግራም ከምኡ ዓይነት ሴቲንግ ኣሎ። ኣብ ዋትሳፕ ከዓ ሕጂ መፂእ ኣሎ ማለት እዩ። እዚ ሴቲንግ እዚ ድሕሪ 2 ሰሙን ክጅመር ምዃኑ እዩ ተገሊጹ ዘሎ። ስለዚ መጀመርያ ሞባይልኩም ኣፕዴት ግበርዋ። እሱ እቲ ሴቲንግ ምስ ኣተውዎ ሞባይልኩም ኣፕዴት ትገብርዋ ኣለኩም። ስለዚ ኣፕዴት ምስ ገበርኩማ እትሪእዎ ዘለኹም ኣብ ስእሊ መጀመርታ ነታ ቴክስት ታፕ ንገብራ ወይ ከዓኒ ጸቒጥና ንሕዛ እሞ ኤዲት ዝብል ምርጫ ክመጸልና እዩ ማለት እዩ። ኤዲት ዝብል ምርጫ ምስ መጸልና ነታ ቴክስት፣ ነታ ጻሒፋ ነበረ ቴክስት ኣስተኻኺልና ከም ብሓድሽ ክንሰዳ ንኽእል ኢና ማለት እዩ። ስለዚ ጽቡቕ ፊቸር እዩ። ኣፕዴት ጌርኩም እታ ዋትሳፕ ኣፕሊኬሽንኩም ኣፕዴት ጌርኩም ተጠቀሙላ ማለት እዩ። ናብ ካልእ ምስ ሰግር ከዓ ቲክቶክ ኣብ ሞንታና ኣሜሪካ ሙሉእ ብሙሉእ ተዓጽዩ ወይ ከዓ ተኣጊዱ ዝብል ነገር እዩ ማለት እዩ። ቲክቶክ ኣብዚ ዓመት እዚ ሓደ ካብቶም ኣዛራቢ ዝነበረ ወይ ከዓ ቀንዲ ኣርእስታት ዝነበረ ናይዚ ዓመት እዚ ሓደ እዩ ማለት እዩ። ኣብ ቤት ፍርዲ ዝነበረ ከምኡውን ምስ ቻይና ዘሎ ርክብ ካልእ ካልእ ዝተፈላለየ ብተደጋጋሚ ኣቕሪበልኩም ነይረ ማለት እዩ። ስለዚ ቲክቶክ ሓደ ካብቶም ኣብዚ ዓመት እዚ ኣዛራቢ ዝነበረ ኣፕሊኬሽን እዩ። ቅድሚ ሕጂ ኣብ መንግስቲ ወይ ከዓ ናይ መንግስቲ ሰራሕተኛታት ጥራይ እዮም ተኣጊዶም ነይሮም። ኣብ ፍራንስ ድዩ ኣብ ካናዳ ድዩ ኣብ ገለገለ ትካላት ኣሜሪካ ዋላ ኣብ ናይ መንግስቲ ሰራሕተኛታት ዝኾኑ ሰባት ንኸይጥቀሙ እዩ ዝእገድ ነይሩ። ኣብዚ ሕጂ እዋን ግን ሙሉእ ብሙሉእ ህዝቢ ንኸይጥቀም እዮም ኣጊዶም ዘለዉ ማለት እዩ። ኣብ ሞንታና ኣሜሪካ ዝኾነ ይኹን ሰብ ቲክቶክ ኣፕሊኬሽን ክጥቀም የብሉን ዝብል ሕጊ ወፂኡ ኣሎ ማለት እዩ። ካብ ፕሌይ ስቶር ተኣጊዱ። ኣብ ሞንታና ኮንካ ካብ ፕሌይ ስቶር ከተውርድ ከም ዘይትኽእል እዮም ገይሮሞ ዘለዉ ወይ ከዓ ኣጊዶሞ ዘለዉ ማለት እዩ። እዚ ዝገበርናሉ ምኽንያት ከዓኒ ህዝብና ብቻይና ንኸይስለል ወይ ከዓኒ ቻይና ንህዝብና ንኸይስለዮ ብምባል ኢና እዚ ጌርናዮ ዘለና እዮም ዝብሉ ዘለዉ ማለት እዩ። ስለዚ በዚ ምኽንያት ዝኾነ ይኹን ትካል ቲክቶክ ክጥቀም ወይ ከዓ ካብ ፕሌይ ስቶር ቲክቶክ ኣውሪዱ እንድሕር ተረኺቡ ክሳብ 10,000 መቕጻዕቲ፣ 10,000 ዶላር መቕጻዕቲ ከም ዝወሰኑሉ እዩ ተገሊጹ ዘሎ ማለት እዩ። ናብ ካልእ ምስ ሰግር ከዓኒ ሰበይቲ ክትከውን ትኽእል ሮቦት ተሰሪሓ ዝብል ዜና ወፂኡ ነይሩ ማለት እዩ። ከም ትሪእዎ ዘለኹም ዝተፈላለዩ ስእልታት ብምግባር ሰበይቲ ክትከውን ትኽእል ሮቦት ተሰሪሓ፣ ልክዕ ናብ ናይ ሰብ ባህሪ ቅርበት ዘለዋ ብኤሌክትሪክ ትሰርሕ ሰበይቲ ተሰሪሓ ብምባል እዩ ወፂኡ ነይሩ ማለት እዩ። ነዚ ክሰርሕ ዝኸኣለ ከዓ ኤሎን ማስክ ምዃኑን እዩ ዝገልጽ ነይሩ እቲ ሓበሬታ። ኤሎን ማስክ ሰበይቲ ክትከውን ትኽእል ልክዕ ናብ ናይ ሰብ ባህሪ ተቐራራቢ ዘለዋ ሰበይቲ ሰሪሑ እዩ ዝብል ነይሩ ማለት እዩ። እዛ ሮቦት እዚኣ ልክዕ ከም ናይ ሰብ ክትሓዝንን ክትሕጎስን ከም ትኽእል እውን እቲ ሓበሬታ ይገልጽ ነይሩ ማለት እዩ። እንተኾነ ግን እዚ ስእልታት እዚ ፌክ እዩ ወይ ከዓ ናይ ኣርቲፊሻል ኢንቴሊጀንስ እዩ። ቅድሚ ሕጂ እውን ነጊረኩም ነይረ። AI ወይ ከዓ ብኣርቲፊሻል ኢንቴሊጀንስ ዝስራሕ ዘሎ ስእልታት ኣብዚ ሕጂ እዋን ንብዙሓት ሰባት የደናግር ኣሎ ማለት እዩ። እዚ ስእልታት ብፍላይ ኣብቲ መጀመርታ ዝተዘርግሓሉ ንብዙሓት ሰባት ኣደናጊሩ ነይሩ እዩ ማለት እዩ። ምኽንያቱ ኣብቲ ሽዑ እዋን ኤሎን ማስክ ሮቦት ዝሰርሕ ስለ ዝነበረ፣ ካልእ ዝተፈላለዩ ሮቦት ዝሰርሕ ስለ ዝነበረ፣ ምስኡ ተሓዊሱ ስለ ዝወፀ ንብዙሓት ሰባት ኣገሪሙ ነይሩ እዩ። እንተኾነ ግን AI እዩ ወይ ከዓ ኣርቲፊሻል ኢንቴሊጀንስ እዩ ማለት እዩ። ኣብዚ ሕጂ እዋን ኣርቲፊሻል ኢንቴሊጀንስ ንብዙሓት ሰባት እዩ ዘደናግር ዘሎ። ቅድሚ ሕጂ እውን ብዛዕባኡ ቪድዮ ሰሪሐልኩም ነይረ፣ ብዛዕባ ኣርቲፊሻል ኢንቴሊጀንስ ቪድዮ ሰሪሐልኩም ነይረ። ንትራምፕ እውን ቅድሚ ሕጂ ክእሰር ምስ ደለየ ወይ ከዓኒ ክእሰር ተኽእሎታት ኣሎ እንዳተባሃለ ከሎ ከም ተኣስረ ዘርኢ ስእልታት እውን ወፂኡ ነይሩ ማለት እዩ። ስለዚ ኣርቲፊሻል ኢንቴሊጀንስ ኣብዚ ሕጂ እዋን ንብዙሓት የደናግር እዩ ዘሎ፣ ወይ ከዓ ብከምኡ ዝተሰርሐ ቪድዮን ስእልታት ንብዙሓት የደናግር እዩ ዘሎ ማለት እዩ። ጠመትቲ የዒንተይ ትብል ሰሚዐኻ ኣይፈልጥን እየ። ጠመትቲ የዒንተይ ትብል ሰሚዐኻ ኣይፈልጥን እየ። ጠመትቲ፣ ጠመቲ ይዕንተይ። ትፈልጥዋ ዲኹም እዛ ደርፊ? ይዒንተይ ትብል ደርፊ ኣላትካ። ይዒንትኻ ጠመቲ ድየን? ዓይኒ እንታይ ድዩ ድራራ እንድሕር ተባሂልካ እንታይ ትምልስ? ጠሚቱ ኸዓ ገለ ነገር ቁም ነገር ይገብር። ንመን ኢኻ ጠሚትካ? ብ95 ኣቢሉ ኣብ ጀርመን ከይደ ሓደ ኮንሰርት ገይረ። ልክዕ ከማኻ ንስኻ መምህረይ እንዲኻ ብዛዕባኡ ትጥምት ኢኻ። ጠሚተ። ብጥማት መምህር እዩ። ጽብቕ ገለ ኢለ ዓይና ፍሩይ ጨጉራ ገለ እንዳደረፍኩ እዩ እዚ። ኩሎም ደረፍቲ ዝገብሩ እዮም። ትጥምት ኢኻ እዚኣስ ንዓይ ተትኸውን ኢልካ ትትምነያ። ሕጂ እንዳተፃወትኩ እታ ቆልዓ እንዳተተምነኽዋ ጠፊኣ። ስጋብ ሕጂ ኣይረኸብክዋን። ጠመቲ ኣዒንተይ ቀባሕባሕ እንክብላ ትብል ደርፊ ከዓ ደሪፈ እየ። ገለ እኮ ኣብ ሽቐልቀል እቲኻና ታርሴ ርኢኻያ ኣይረኸብካያን ብኡ ቢላ ገለ ሓደ መዓልቲ ገለ ደርፍኻ ሰሚዓ ኣይደወለትን። ክንደይ ከም ዝጠመትካያ ኸ ረጋጊፃ ድያ? እሱ እዩ ዝገርም። እወ። ገሪምኒ። ጠመቲ ኣዒንተይ ቀባሕባሕ እንክብላ። ሌላ ዘይነበረኒ ናብ ርሑቕ ከተኻ። ናብ መንፈስ ኣፍቃሪት ናብ ማዕዶ ስለላ። መንገብገብ ፈጢራ ብፍጥነት ዘለላ። ኣነ ዘምረኒ ንማርያም ትመስል ንዓይኒ ተዛኒ ኣጅቦ ትመስል ነቶም ደርስኒ። ከም ትሪእዎ ዝጸናሕኩም ኣኽሊሉ ፎቶ ተፎኖ፣ ድምፃዊ ኣኽሊሉ ፎቶ ተፎኖ ኣብ ሰሙን እዚ ኣስመራ ኣትዩ ዝገበሮ ቃለ መሕተት ኣሎ። ስለዚ ብዙሕ ታሪኽን ብዙሕ ዕላልን እዩ ዘለዎ። ኣብ ኮመንት ኣብ መጀመርታ ክገድፈልኩም እየ ሊንክ ናይታ ዩቲዩብ፣ ኣብኡ ኣቲኹም ረእይዎ ማለት እዩ። ፍቕርኺ ዝመገበኒ ምቁር ጣዕምታት፣ ሩፍታ ዝመልኦ ናይ ልበይ መትንታት፣ ሓጎሰይ ሰሲኑ ብኣኺ ቀሲኑ፣ ልበይ ኣባኺ ኣሚኑ ኣብ ደብሪ ልብኺ መኒኑ፣ ሓጎሰይ ዝመልኣክለይ ናይ ምንባር ሓይሊ፣ እምነትኪ ዘስፈሮ ናይ ፍቕሪ መጽለሊ፣ ተስፋይ መሊእክዮ ፍቕርና ርኢኽዮ፣ ልበይ ተገዚምክዮ ብፍቕርኺ ፍቕሪ መሊእክዮ። ወለላይ ዓንጋሊት ህይወተይ፣ ወለላይ ኣንቲ ምቃል ጎድነይ፣ ወለላይ ሓጎስ ዘለኣለመይ፣ ወለላይ ዓንዲ መሰረተይ። ወለላይ፣ ወለላይ፣ ወለላ፣ ወለላይ። ኣሚነ እኮ ወሲነ ብልብኺ ከም ዝእለ፣ ኣሚነ እኮ ወሲነ በቃ ናትኪ ኮይነ፣ ኮኸብ ግዑፍ መስቀል ፍቕሪ ምስ ዘመረ፣ ኣብ ገነት እዩ ትምኒተይ ልበይ ዝሰፈረ። ካብ ዓይነይ ተንብቢ ኩሉ ድሌታተይ፣ ወዲሱ ነይጸግበኪ ፈቃር ህዋሳተይ፣ ንዓይ ዝተፈጠርኪ ዓንዲ ናይ ህይወተይ፣ ንዘለኣለም ክሕጎስ መሊእክዮ ልበይ። ንልብኺ፣ ንልብኺ እንኳዕ ወነንኩ። ዝደለክዎ። ንህይወተይ፣ ንህይወተይ ሩፍታ መሊእዎ። ትርጉም ምንባር፣ ትርጉም ምንባር ከቢድ እዩ ሚዛኑ። ሰላም ሂብክዮ፣ ሰላም ሂብክዮ ዝቐለለ ኮይኑ። ኣሚነ እኮ ወሲነ ብልብኺ ከም ዝእለ፣ ኣሚነ እኮ ወሲነ በቃ ናትኪ ኮይነ። ኮኾብ ክዑፍ መስቀል ፍቕሪ ምስ ዘመረ፣ ኣብ ገነት እዩ ትምኒተይ ልበይ ዝሰፈረ። ካብ ዓይነይ ተንብቢ ኩሉ ድልየታተይ፣ ወዲሱ ነይጸግበኪ ፈቃር ህዋሳተይ፣ ንዓይ ዝተፈጠርኪ ዓንዲ ናይ ህይወተይ፣ ንዘለኣለም ክሕጎስ መሊእክዮ ልበይ። ንልብኺ፣ ንልብኺ እንኳዕ ወነንክዎ፣ ንህይወተይ፣ ንህይወተይ ሩፍታ መሊእዎ። ትርጉም ምንባር፣ ትርጉም ምንባር ከቢድ እዩ ሚዛኑ። ሰላም ሂብክዮ፣ ሰላም ሂብክዮ ዝቐለለ ኮይኑ። ንልብኺ፣ ንልብኺ እንኳዕ ወነንክዎ፣ ንህይወተይ፣ ንህይወተይ ሩፍታ መሊእዎ። ትርጉም ምንባር፣ ትርጉም ምንባር ከቢድ እዩ ሚዛኑ። ሰላም ሂብክዮ፣ ሰላም ሂብክዮ ዝቐለለ ኮይኑ።